ሰላም ዝኸበርኩም ተኸታተልቲ መደብ ህድሞና ሾው፣ ኣብ ህድሞና ነባሪት ከመይ ቀኒኹም? ኣብ በበይኑ ኩርናዓት ዓለምና ኮይንኩም ትከታተሉና ዘለኹም ሰላምን ጥዕናን እናተመነና፣ ንሎሚ እውን ከምቲ ልሙድ ሓደ ትሕዝቶ ሒዝናልኩም መጺና ኣለና። ንልዕሊ 10 ዓመት ኣብ ስነ ጥበብ ክነጥፍ ዝጸንሐ መንእሰይ ኮሜድያን መርሃዊ ተኸስተ ወይ ድማ በቲ ልሙድ ኣጸዋውዕኡ ሞኽባዕቲ ናብዚ ናብ ስቱድዮና ከዕልለና ዓዲምናዮ ኣለና እሞ ምሳና ጸኒሕኩም ክትከታተልዎ ብኽብሪ ንዕድም። Dear spectators, here at Hidmona Show, we offer you the chance to advertise your products or your work with us. Our doors are always open. Welcome. ሕራይ መርሃዊ፣ ከመይ ቀኒኻ? እንኳዕ ብደሓን መጻኻ። እንኳዕ ደሓን ጸናሕኩም። ህድሞና ነባሪት ኩላትኩም፣ ካሜራማንኩም፣ ጋዜጠኛኹም፣ ሰኣልትኹም፣ ተዋሳእትኹም፣ እንኳዕ ብደሓንን ብሰላምን ኣራኸበና። እምበኣር፣ ቅድሚ ናብ ዕላልና ምእታውና፣ መእተዊ ክኾነና ብዛዕባ እዛ መጸውዒት ቅጽል ስምካ፣ ማለት ሞኽባዕቲ፣ ኣመጻጽኣኣን ትርጉማን ከተዕልለኒ። እወ፣ ሕጂ እንታይ ድዩ? ቁሩብ ንውሕ ክብል ኮይኑ እምበሪ፣ ኣድሒነይ ሽኮር፣ ስዋ እፈቱ እየ። ኩሉ ሰብ ፈቱ ክኸውን። ኩሉ ሰብ ፈቱ እዩ። ብፍላይ ከኣ ኣብዚ ደገ ዘሎ ሰብ ከኣ ንስዋ ብጣዕሚ እዩ ዝፈትዎ። ኣነ ከምዚ ከም ናተይ ማለት እዩ። ሕጂ ስዋ ስለ ዝፈቱ፣ ካብ ምሒር ስዋ ምስታይ እዩ እቲ ሳጓ መጺኡ። እቶም ኣዕሩኽተይ እኳ ገለገሊኦም ሕጂ የለውን፣ ኣብዚ መንግስተ ሰማይ ዋርሶም፣ ካብኣቶም ገለ ዝመጽእ ነገር እቲ ሞኽባዕቲ ገለ ነገር ካብ ስዋ ምስታይ መጺኡ። ግን ሰታይ ከኣ ኣይኮንኩን። ዓቕሚ ኣዕሩኽትኻ ዝሃቡኻ መጸውዒ። እወ፣ ከምዚ ኮሚታት እዩ። ስለዚ ኣብ ስነ ጥበብ ክትነጥፍ ምስ ጀመርካ ዝመጸት ድያ ወይስ ካብ ቀደምካ ዝነበረት እያ? እወ፣ ኣብ ስነ ጥበብ እኳ ኣብ ገለ ገለ እዋን እዮም ከም ቅጽል ከምጽዋ ጀሚሮም፣ ግን ቅድሚኡ ነይራ እንድያ። ኣነ ኸኣ ብሳጓ ህቡብ እየ፣ ማለት ከምዚ ሃብታም እየ። ምናልባት ብሳጓ ዝህብተም ተዝኸውን ነይረ፣ ኣነ ሕጂ ንቢል ጌትስ መርከብክዎ ነይረ። በርከ ክነግረኪ፣ ኣብ ተምሃራይ ከለኹ ሓምሻይ ክፍሊ ሓረስታይ ነይሩ ሳጓይ። ድሕሪኡ ኩዕሾ ጀሚረ። ኣደይ ምስ ረኣየትኒ፣ "እንታይ ኢኻ ጻሕገርገር ትብል?" ጀሚሩ፣ ካብቲ ሓውታ እንከሎ ገዛይ ጻሕጋር ነይሩ ሳጓይ። ርኢኺ? ከምኡ እንዳበልኩ ሱዚ ኢሎም ሳጓ ኣውጺኦምለይ። ሕጂ እንተ ኣርነብክዎ ኣብ ገለገለ እዋን ግርም እዩ ዝብለኒ። ገሊኡ ሰብ ረሲዕካዮ ነበርካ ሳጓ ከይጽ። ሕጂ በዓል ሓረስታይሲ ናይ ቀደም እቶም መምሃራን ገለ ተምሃራይ ከለኹ ዘውጹለይ እንድዩ። ብነብሱ ከምኡ እንዳበለ እናቐጸለ ግን እዚኣ ሳጓ እዚኣ ግን ንኹለን ዓብሊላተን መዘከረየን ኮይና ከም ኣዲኤን እያ ነተን ኩለን ሳጓታት ማለት እዩ። ሕራይ መርሃዊ፣ እሞ ቁሩብ ብዛዕባ ነብስኻ፣ ብዛዕባ ድሕረ ባይታኻ ከተዕልለኒ። ኦኬ። ቅድም ክበሃል ዝግብኦ ነይሩ፣ ግን ነዚ ንእሽተይ ነገር ናተይ ስራሕኮ እንዳ ዓቢ ጌርኩም ስለ ዝዓደምኩምኒ፣ ህድሞና ኣዝየ የመስግነኩም። ብመጀመርያ ሽመይ መርሃዊ ተኸስተ መኹባዕቲ እዩ ሳጓይ። ኣብ ዓራር ብዝተባህለ ቦታ ኣብ ደጀን ተወሊደ፣ ናብ ኣስመራ መጽየ፣ ኣብ ኣስመራ ከኣ ዓብየ፣ ኣብ ኣስመራ ይኣርግ ኣለኹ ማለት እዩ። እዚ ኩሉ ዓመታት፣ 10 ዓመታት ዝኸውን ግን ካብ ንርእየካ፣ ኣብ ደጋዊ ትርኢትካ ማለት እዩ፣ ወላ ሓንቲ ምቅያራት ኣየምጻኻን። እወ። ብመደብ ትገብሮ ድዩ ወላስ ክትረጉድ ዲኻ ደይትደሊ ኮይንካ? እወ፣ እንታይ ድዩ? ኮሚታት እዩ። ቅርጽኻ ክትሕሉ ገለ ገለ ጾታ ዘሎ እንዶ ቅርጸይ ክሕሉ። ኣነ ፈትየ ኮንኩን ቀጢነ። ኮሜ በሊዐ እንታይ ኣነ ንዓይ ምርዳእ እዩ ዛቤ። ዋላ ሕጂ ሓደ ሓደ እዋን ከም ገለ ርስን ኢሉኒ ምስዞም ኣጉባዝ ገለ ክብል ከለኹ ቅልጽሞምን ገለ ርእዩ ኣታ እንታይ ይመስል እታ ክላእ ኢለ የብል ግን ካብ ብነብሱ እዩ ደሓን ኢኻ። ኣይቅየርን ኢኻ ዝገርመኪ ነገር። ገሊኦም ሕጂ ቀልጢፎም ክንዳይ ዝነብሩ ኣዝዮም ኣረግቶት ገለ ኮይኖም ኣብዚ ከተማ ገለ ትርእዮም ጭሕሞም ገይሮም ክኸዱ ከለዉ ንዓይ ክኽሪኖ ዋታ ወዲ ስኻ እንታይ ጠጠው ኢልካ ኣለኻ ኣብ ቅድሚ 10 ዓመት ዋላ ከምኡ። ሕጂ እውን ድሕሪ 10 ዓመት ተረኺብኒ ከምዛ ዘለኹ ኣይኣርግን እየ። ሕጂ ጽቡቕ እዩ። ካብ ገጅፍካ ምእራግ ቀጢንካ ብዘለኻዮ ለይለይ እናበልካ ምንባር ይሓይሽ። ዋላ ነቲ ኮሜዲ ነቲ ዘረባ እውን ይቐለልካ ኾን ፈኽሰልካ ነብስኻ። እወ የድፍረካ እንዲ ሓደ ሓደ እዋን ኣብ ገለገለ እዋን የድፍረካ እዩ። ቅጥኒ የድፍረካ እዩ። ግን ኣይጽላእን እዩ ማለት እዩ። እንቋዕ እታ መልሓስካ ደይ ዓበረት። ወደ ሽኮር ከምዚ ከማኺ ለባም ፎቶ። ኣረ መርሃዊ እሞ ምስ ስነ ጥበብ ከ ሌላኹም መዓስ እዩ? ምስ ስነ ጥበብ ሌላና እኳ ብተምሃራይ ራብዓይ ክፍሊ ከለኹ ማለት እዩ። 2001 ኮሚታት እዩ። ብዝኾነ ኣብ ስነ ጥበብ ጥልቀት ክህልወኒ ዝኸኣለኒ ምኽንያት እንተሎ መምሃራነይ ኣዝዮም ኣርቲስት እዮም ነይሮም። በዚ ኣጋጣሚ እዚ ኣብ ዘለኹም ኣሊኹም ከመስግነኩም እፈቱ። ዝኸበርኩም መምሃራነይ፣ በዓል መምህር ገብረትንሳኤ የፖ ወዲ ጎቦ። የፖ ወዲ ጎቦ ዝብል ዓቢ ናይ መድረኽ ድራማ ሜን ኣክተር ኮይኖም ተዋሲኦም። ከምኡውን መምህር ቴድሮስ ዝበሃሉ ነይሮም። ኣብዛ ሕድሪ፣ ይቕሬታ ግበርለይ፣ ኣብዛ ናይ ፊልም ነይራ ጽንዓት፣ ኣቦኡ ነቲ ሜን ኣክተር ኮይኑ ዝዋሳእ ዝነበረ እዩ። ሕጂ ኣብቲ ክላስ ክመጹ ከለዉ ንስኻ ክትሪኦም ከለኻ ገለ ነገር ይፈጥረልካ እዩ። ካብኡ ዝተበጋገሰ ነገር እዩ። ሽዑ እሶም ከኣ ቁሩብ ሓጊዞምና። ተተይ እንዳበልና ንኸይድ ነይርና ድሒነ፣ ሕጂ እውን ተተይ እንዳበልና ንኸይድ ኣለና። ድሒን ሽኮር። ጽቡቕ። እሞ ሕጂ ካብቶም መማህራንካ እዮም ቀንዲ ንዓኻ ናብ ስነ ጥበብ ከም ትኣቱ ገይሮምኻ ማለት እዩ። እወ። ንስኻ ኸ ሕጂ ብናትካ ተመኩሮኻ ቁሩብ ኣርኪበዮም፣ ኣብቲ ናቶም ደረጃ ቀሪበ ኢልካ ትሓስብ ዶ? እዚ ኩሉ ዓመታት ኣብ ስነ ጥበብ ጸኒሕካ ከመይ ትግምግማ ነብስኻ? ሕጂ እንታይ ድዩ? ከምዚ በጺሐ ኣይበጻሕኩን ገለ ገለ ኣይትብልን። ኣነ ከም ዝርድኣኒ ሓደ ነገር ክሰርሕ ከለኹ ከም ብሓድሽ እንዳጀመርኩ እንዳፈተንኩ ዝኸይድ ዘሎ ኮይኑ ይስምዓኒ። ስቲል ናው ከኣ ክሳብ ሕጂ ኣምላኽ ክሳብቲ ዕድመይ ዝፈቕዶ ኣብ ስነ ጥበብ እንዳፈተንኩ እንዳተመሓየሽኩ እንዳዓረኹ እየ ዝኸይድ እየ ዝብል። ከምዚ ደረጃ በጺሐ እንድሕር ኢልካ እውን ነቲ ንዓኻ እውን ቀጻሊ ምዕባለ እዩ ማለት እወ፣ እዩ። ሓደ ነገር ክትጅምር ከለኻስ ትጅምሮ ኣለኻ። ሽዑ ንዑ ምስ ወዳእካ ከኣ ጅምር ኢኻ። ከምዚ ጀማሪ እየ ዝብል ኣነ ንነብሰይ። ከምዚ በጺሐ ኢልካ ሓሶት እያ። ጽቡቕ እያ። ካልእ ሰብ ከምኡ ክብለካ ሓይሽ። ከም ተዓዘብትኻ እንታይ ከም ዝሓስቡ ብዛዕባኻ ምፍላጥ ሓይሽ። ሓይሽ። ካብ ነብስኻ ትምጉት ሓይሽ፣ ቅጭን፣ ሓይሽ። ሓራይ መርሃዊ። ስራእኹም። ስነ ጥበብ ክትጅምር ከለኻ ከምቲ ዘዕለልካኒ፣ ስድራ ቤትካ እንታይ ዓይነት ተቐባልነት ኣርእዮምኻ? ተቐቢሎሞ ዶ? ከመይ ነይሩ ናቶም ግብረ መልሲ? መጀመርያ ከ እንተኾይኑ መብዛሕትኡ ሰብ ኣይቅበሎን እዩ። ሕጂ እቲ ንስርሓሉ ነበርና ግዜያት ከኣ ጉጅለ ባህልታት ገለ ነይረን ሽዑ ብጣዕሚ ደስ ዝብለካ። ኣብኡ ምሳኻ ክትመጽእ ከለኻ ገለ መለ ገለ ሕጂ ስድራ ኣይቅበሎን እዩ። ደሓር ትምህርትኻ ግበር ገለ እዩ ዝብለካ መብዛሕትኡ እዋን። ደሓር ግን እቲ ነገራት እንዳተሳዕረ ምስ ከደ፣ ንስኻ እውን ዓቢኻ ክንዲ ሰብ ኣኺልካ ገለ ናትካ ውሳነታት እንዳገበርካ ምስ ከድካ ግን ናብ ናትካ መንገዲ እዩ ዝመጽእ። እምበር ኣብ መጀመርያ ብዙሕ ሰብ ዝቕበሎ የለን። ትምህርትኻ ግበር ኢኻ ትበሃል። ዋላ ትምህርቲ ይረዳእካ ከምዚ ከማይ ማለት እዩ። ኣብ ሓደ ክላስ ኣርባዕተ ባጅላ እንዳወሰድካ ትምህርትኻ ግበር ጥራይ። ሕጂ ምስ ግዜ ግን እንዳበሎ ከይዱ ማለት እዩ። ካብ ተቐባልነት ናብ ምድጋፍ ገጾም እንዳኸዱ መጺኦም ክትብል ትኽእል? እወ፣ እቲ ምውጻእ መጺኡ፣ ገለ መጺኡ፣ ገለ መለ ገለ፣ ከምኡ እንዳበለ ከይዱ ማለት እዩ። ሓራይ መርሃዊ፣ ከምቲ ክትብለኒ ዝጸናሕካ ኣብ መጀመርታ ቁሩብ ተቓውሞ ነይሩ፣ ሕጂ ግን ናብ ምቕባል ገጾም ከይዶም ክትብለኒ ጸኒሕካ እሞ፣ እታ ቀዳመይቲ ስራሕ ዝሰራሕካያ ምስ ተዘርግሐት ኣዴኻ ምስ ኣርኣኻያ እንታይ ዓይነት ግብረ መልሲ ሪኣትካ ወይ ከመይ ተቐቢላታ? እዋ፣ መጀመርያ ኣብ ሓደ ስቴጅ ዓዲመ፣ ናይ ስቴጅ፣ ናይ መድረኽ ድራማ እየ ዝሰርሕ ነይረ መብዛሕትኡ እዋን። ሕጂ እዚ ገለ ዓመታት ናይቲ ሙቪ ገለ መጺና፣ ዓዲመያ ኣብቲ ሲኔማ ኣስመራ፣ ኣብኡ መጺኣ ኮፍ ኢላ፣ ኣደይ ፈትዋ እየ፣ ጣጣ ዝበሃል ከ የብላን። ሕጂ ትርኢ ስኢናትኒ። እዋይ፣ ጎረቤትና ነይራ ተመልአትና። ኣይ፣ ኢለክ እንዴ ዝደኣ ሞቢ ክመጽእ ገይረ ከይዱ ናብ ገሊኡ እምበሪ። ዋይ። ኣበይ ደኣ ኣሎ ደኣ እሞ ደኣ። መቸም እቲ ናይ መድረኽ ድራማ ተወዲኡ። ኣብ ደገ ተራኺብና። ኦ፣ ኣደይ እንታይ ደኣ? እንታይ ደኣ? ማሕበር ገዲፈ መጺአ፣ ንስኻ ዘይብሉ ስዒልካኒ እቲ ሰብኣይ፣ እቲ ጭሕሚ ገይሩ ዝነበረ ሰብኣይ፣ እሱ እንዲ ኣነ ናይ ሰብኣይ ኣታ። እቲ ቀጢን ሰብኣይ ነበረ፣ ኣነ ባዕለይ እቲ ቀጢን ሰብኣይ። ኣነ ቀጢን ሰብኣይ፣ እዚ ዓቢ ሰብኣይ እውን ነበረ ኢለ። እወ። ዋ። እቲ ዓቢ ሰብኣይ፣ እወ። እቲ መይቱ ኢሎም ብቃሬዛ ዘውፅኦ ነበረ፣ እወ። ድሕሪ ሕጂ ከምኡ ከይሰርሕ። ሕራይ ደሓን፣ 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 እወ፣ እሱ እየ። ደሓን፣ ኣብ ቴሌቪዥን ከምፅዋኒ እዮም ክከታተላ እየ። ኢላ ገለ መለ ገለ፣ ኣብ ቴሌቪዥን ምስ መፀ ሽዑ ኣተኲሩ ምስ ኣቕረብዎ፣ ወይለ። ንስኻ እባ ኢኻ። ይነረ፣ ወይለ፣ ንስኻ እባ ኢኻ። እንተ ዕብራን ኣረጊት ኣምሲልካታ፣ ካብ ንእሽቶ ሓሪካ፣ ኣይ። መሳትኻ ሳታ ክንዲ ገለ እዮም ዝኾኑ ዘለዉ እምበር ቅልጽም የብልካ ገለ ሓቆም እዮም ኣረጊት ገይሮም ከስርሑኻ። ክትመውት ኢኻ ኻ። ስተሞ ክትመውት ኢኻ ርኢኻ። ሕጂ ፋኒ እዩ ዝኾይኑካ ዝብል። ከይላትኒ ሕጂ። ከም ኣርቲስት ንስኻ ከም ኮሜድያን ከኣ ቀንዲ ከምዚ ክተዕልለኒ ዝጸናሕካ፣ ምስ ህዝቢ ከመይ ዓይነት ርክብ ክህልዎ ኣለዎ ሓደ ኣርቲስት ኢልካ ትሓስብ? ዋ፣ ኣርቲስት ከመይ ክኾን ኣለዎ ትብል ደኣ እሞ፣ ኣርቲስት ደኣ እሞ ሕማም ህዝቡ ዘሕምሞ፣ ንህዝቡ ዝፈቱ፣ ንህዝቡ ዘፍቅር፣ ንህዝቡ ኩሉ ነገር ዝኾነሉ፣ ክሳብቲ መወዳእታ ዕምሪ ናቱ ማለት እዩ፣ ክሳብታ ኣምላኽ ጽሑፍቶ ተባሂሉ፣ ኩላትና ንዓለም ገይሩ ከለና ንህዝቡ ዝነብር ማለት እዩ ኣርቲስት። ስለዚ ነቲ ናይ ህዝቡ ድሌታት እንዳንጸባረቐስ እንዳኽበሮም ዝኸይድ ክኸውን ኣለዎ ማለት እዩ። ሓራይ፣ መርሃዊ፣ ኣብኣ ኣብታ ኣርእስቲ ኢና ዘለና ስቲል። ከም ኮሜድያን ከኣ ከምዚ ክንብሎ ዝጸናሕና፣ ምስ ህዝቢ ርክባትካ ማለት እዩ። መብዛሕትኡ ግዜ ህዝብና እንታይ ዓይነት ዝብል ርድኢት ኣለዎ? ሓደ ኣርቲስት ወይ ሓደ ተዋሳኣይ፣ ቀንዲ ድማ ሓደ ኮሜድያን፣ ኣብ ተራ ህይወቱስ ልክዕ ከምቲ ኣብ ስርሑ ኮይኑ ድዋስኦ ባህርያት ደለዎ ገይሩ ናይ ምውሳድ ኣሎ፣ ከምኡታት ይረአ እዩ። ሕጂ ንዓኻ እስኻ ከም መርሃዊ፣ ከም ኮሜድያንን ኣብ ተራ ህይወትካንስ እንታይ ፍልልይ ኣለካ? ወይ ሓደ ዓይነት ገጸ ባህርያት ሒዝካ ዲኻ ትኸይድ ወይስ ፍልልይ ኣለካ? ሕጂ እንታይ ኣሎ፣ ገለገለ እዋን ምሽ ኣሎ ሰራቒ ኮይኖም ዝሰርሑ እቶም ሰባት እሞ ኣብ ኣውቶቡስ ምስ ደየቡ እቶም ሰብኡት ይርእይዎም። "ኣታ መን ኢኻ ኣብ ቅድሚት ዘለኻ? ጥንቅቕ በሉ ኢኹም ደይቡ ኣሎ።" ተደጋጋሚ እዋን ሰብ ሰራቒ ኣይኮነን። ግን ገሊኦም ከዓ ልክዕ ከም ሰራቒ ገይሮም ጥምቶ ኣሎ። ኣብ ገለገለ ከዓ ኣሎ ኣዝዩ ካሕዳም ኮይኑ ገለ ስለ ዝሰርሐ ሲ ርእዩ ምስ ኣበልዎ ደሞም ፈልሑ። ኣብ ድኳን መፂኻስ ማስቲካ የለን። ሰብ ይስንብድ እዩ፣ እንታይ ኮይኑ። ሕጂ ገለገለ ከዓ ኮሜዲ ስለ ዝሰርሕ ሲ ኮሜዲ ኮይኑ ዝስምዖም ሰባት ኣለዉ። ከመይ እሞ ትቕበሎ ንስኻ? ሕጂ የሕርቐካ ዶ ከምኡታት ከጋጥመካ ከሎ? ኣነ ሕጂ መብዛሕትኡ ግዜ ብተራ ህይወተይ ሲሪየስ ክኸውን ይደሊ። ምስ ኮሚታት ገለ ነገር የጋጥም። ግን ኣነ ከም ናተይ ርድኢተይ ሓደ ሰብ፣ ሓደ ተዋሳኣይ ማለት ቀንዲ ኮሜድያን ከኣ ንፉዕ ተኾይኑ እዩ ነቲ ሰብ ከምኡ ከእምኖ ዝኽእል ሓቀይ። ወላ ብናይ ብሓቂ ኣብ ተራ ህይወቱ ከምኡ ገይሮም ከደናግርዎ ከለውስ እቲ ናቱ መንፍዓት እዩ ዘርኢ። የእምኖም ኣሎ ማለት እዩ ስራሑ። ሕጂ ንስኻ ከም ኮሜድያንስ ከምኡ ጌርካ ቁጽሪ ደሓን ብዙሕ ኣይትኮርየሎም ነዞም ህዝቢ። ኣነ ግን ሕጂ እንታይ ኣሎ ኩሉ ግዜ ስራሕኻን እቲ ተራ ህይወትካን ከኣስ ክትፈልዮ ኣለካ እንድሕር ፍልልይ ክህሉ ኣሎ። ኮንካ ሰልፊሽ ትኸውን፣ ከምዚ ፍኑው ትኸውን ኢኻ። ሓደ እዋን ኣብ ቁም ነገር ዘለዎ ግዜ ቁም ነገረኛ ትኸውን ኣለካ። ብሰንኪ እዚ ከምዚ ዓይነት ምድንጋራት ምስ ህዝቢ ዘጋጥመካ፣ ኮሜድያን ብሰንኪ ምዃንካ ጥራሕሲ ኣብ ከቢድ ኩነታት ኣብ ዝተረኸብካሉ እዋን ዝኾነ ሓደጋታት ወይ ገለ ዘጋጠመካ ኩነታት ኣሎ ዶ? እወ፣ ሕጂ እንታይ እዩ፣ መብዛሕትኡ ሰብ ከምዚ ክብለኪ ዝጸናሕኩ ማለትሲ ብሕማቕ ነገር ኣይኮነን። እቲ ሰብ ስለ ዝፈትወካ ስለ ዘቕርበካ እዩ። ኩሉ ሰብ ዘመዱ ኮንካ ኢኻ ዝስምዖ። ዋላ እዞም ቆልዑ ሕጂ ሕልፍ ክብሉ ቁንጥውኻ እንዳኸድካ ከለኻ መንገዲ ቀስ ኢሎም መፂኦም ማዕኮርካ ዘቢጦም ከዱ ተኸይዶም ገለ ሽዑ መፂኦም ክሓንቆፉኻ እንታይ ኢኻ ትብሎ ጀም ቁሩብ የብለካ እዩ። ግን ሰብ ካብ ፍቕሪ ዝተበገሰ ነገር እዩ። ኣነ ብህይወተይ ዘይርስዖ ነገር ዳርጋ ክልተ ግዜ ድዩ ገለ ከምታት ኣጋጢሙኒ ኣሎ። ሓደ እዋን ምሕምባስ እፈቱ እየ። ዓቢ ዲጋ እዩ። እቲ ዲጋ ዳርጋ ሰለስተ ኣርባዕተ ጎቦ እዩ ዝወሓጠ እዩ። ሕጂ ንግሆ ተሲኤ ኣብኡ እየ ዝሕምብስ። ንግሆ ተሲኤ እናሓንበስኩ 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 ኣብቲ ማእኸል ምስ በፃሕኹ ጠጠው ኢሉ እዚ ኣቢኒ። በቃ ኣቢኒ። በቃ ምንቅስቃስ ኦ ኣቢኒ። ድሕሪኡ ፊስካ ተገይሩ ሰብ ከዓ ኩላ ንቁርሲ ከብከብ። ኤይ ኤይ ኣታ ንዓባ ኣብዚኣ ጠልቕ ኣለኹ። ኤይ ኤይ ጠልቕ። ክትመርር መዓት እያ ሞት። ሰግድ ገለ መለ ገለ እቲኦም እንታይ ይብሉኻ? ኣታ ኮሎኒ ንሳ ክትፃወት እዩ ዘሎ ግደፍዎ ጥራይ ግደፍዎ ጥራይ ግደፍዎ ጥራይ እናበሉ ዝኾነ ሰብ ኣብኡ ክዳን ሓፂብ ፀንሐ ገለ ሰብ ስልጥል ኢሉ ከይዱ። ሰገድኩልኪ። ሰጊደ ሰጊደ መቸም ሕጂ ከማን ክርስዖ ዘይደሊ ቻቸንቶ ፃየ ዝበሃል ኣሎ ዝፈትዎ ዓርከይ። ኣጋጣሚ ዘይምምፀይ ርእዩስ ኣበይ ደኣ ከይድ ማለት ከይዱ ኣታ ኣብቲ ዲጋ ኣሎ። ዳጎየ መፅዩ በቃ ፐር ሰከንድ ነይሩ። ናይ ሎሚ 4 ዓመት ድዩ ገለ መለሲ ኣዲስ ገይረ ከይደ ገለ ምናልባት ኣብ ገነት ገለ ቁሩብ ሻሂ ገለ ቡን ገለ ከፋፍል ምሃለኹ ነይረ። ሳሉ ድሒነ በቃ 2 ደቂቕ 3 ደቂቕ እንተዝፀንሕ ነይሩ ዓዲስ ገይረ ምኸድኩ። ኣብቲ ዲጋ ተጠሊቕካ ከዓ በየን እዮም ከውፁኻ ባሕሪ ዝኾነ ዲጋ እዩ። ዓመት ዓመት እያ ከዓ ትወስድ። ሕጂ ንዓካ ቀጢኑ እያ ገዲፋትኒ መስለና እምበር ከምኡታት ኣጋጣሚታት ኣሎ። ሓደ እዋን ከዓ ኣብ ሓደ ቦታ ኣሎ ደሓን ዶ ደሓን ዶ ደሓን ዶ ገለ ሰላም ኢለዮም መርዓ እዩ ነይሩ። ውፅእ ኢሉ ካብቲ መርዓ ሓደ ጎበዝ ነቲ ሓደ ምስኡ ዘሎ ሰለስተ ኣርባዕተ ተኣኻኺቡ ኣነ ሰላም ክብሎም ዝመፀኹ እኮ እቲኦም ሓሙሽተ እቲኦም ሓሙሽተ ዳዕዋ ሽዑ ሓደ ሻድሻይ መፂኡ ሓንቲ ጉስጢ ሃርመና። ኣነ ከዓ ሓንቲ ምስ ሃረምኩ ግደፎ ዶ ዋው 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 ፈኺሶም ደይክል። ሕጂ ኣንታ ሰላም ክብል ድመፃኹሲ ኣብ ዘይኣተየ ከምኡታት ኣጋጣሚ ኣሎ። ሕጂ ሰብ እንታይ እዩ ኣርቀካ ዲኻ ርኢካ እቶም ሰባት እንታይ እዩ ዝገብሮ ኢሎም መቸም ከምዚታት ኣሎ። እዋናት ከዓ ኣንደበት ተኣትዎ ነገራት ኣሎ። ብዙሕ ግዜስ ብህይወትካ ኢኻ ተፈቲንካ ማለት እዩ። ከምዚታት ኣሎ። ብፍላይ እዛ ናይ ዲጋ ይርስዓኒ። ዓመት ዓመት ከማን ጸላም ደርሆ ግበረላ ብልኒ። ልዕላ ጋደሮ ኮለል ኮለል የብል እየ፣ ገብረላ እየ። እንቋዕ ብደሓን ብሰላም እንቋዕ ወጻኻልና። ሓራይ፣ መርሃዊ፣ ብዙሕ ኮሜዲ ኢኻ ሰሪሕካ እሞ ብገምጋም ስጋዕ ሕጂ ክንደይ ዝኣክል ኮሜዲታት ኣፍሪኻ ወይ ስራሓት ኣፍሪኻ ኣለኻ ብሓፈሻ? ሊሎ እኮ እየ። ዋ፣ ኣነ ኸዓ በል ንስሪ እየ። ወይለይ! ቆልዓ ደኣ እንታይ ኣቢሱ? ሰብኣይ ኣመፀልኩም። ዋይ! ብሩኽ ቅነ ብሩኽ ቅነ ክኸይድ። ሕዝ ኣቢለ ንዑ ኸዓ ዘይገረ። እኮ ገንዘብ ካብላዕ እዩ ዝበለ። ከምዚ እናገበርካ ከለኻ ከዓሲ፣ ቤተክርስትያን ኬድካ እንተቆረብካ እንተሰገድካ እንታይ ትርጉም ኣለዎ? እዋይ፣ ጽቡቕ። ጓልኩም ንዓይ ትቡን እንዶ። ይበቃ፣ በቃ፣ ካብዚ ጠፍና ሓለንጋይ ደኣ ንስኻ ደይ ትሕሸና እንታ። በሉ፣ ኣነ ኸዓ ኣበይ ኣፍላም ትኹን? ግሪ? ዓለመይ፣ ኣጉህየኪ ምሽ? ኣብ ዝመጽእ ግዜ ጆከር ባይስ ገይረ ገጾም ክሓናጥጦም እየ። ሊሎ ይሞት። እወ፣ ኣብቲ ብዝሒ መጺኻሲ ብቁጽሪ፣ ዋ፣ ክንድዚ ክትብል ትኽእል ኢና። እንደ ምርሳዕ ከጋጥም ይኽእል፣ ገለ መለ ገለ ገለ። ብዙሕ እዩ። እቲ ህዝቢ ካብ ሓፈሽኡ ኣብ ገገዝኡ ምስኡ ስለ ዘሎስ ባዕሉ ናቱ እዩ ኸዓ። ሓራይ፣ መርሃዊ፣ ካብዚ ኩሉ ስራሓትካ ማለት እዩ፣ ናትካ ድርሰት ክኸውን ይኽእል፣ ናይ ካልእ ሰብ ድርሰት እውን ክኸውን ይኽእል፣ ካብቲ ዝሰራሕካዮ፣ ቀንዲ ባህ ዝበለካ ክትሰርሖ ከለኻ ወይ ቀንዲ ትዝክራ ጠባይ እንታይ እያ? ኣነ ሓቂ ዘረባ፣ እቲ ናተይ ዝሰራሕኩ ባዕለይ ስለ ዝደርሶ ድዩ፣ ባዕለይ ስለ ዝጽሕፎ ገለ እንታይ ዝበሃል ኣይገብረኒ፣ ግን ኣነ ባህ ዝብለኒ ነገር ኣሎ። በዚ ኣጋጣሚ እዚ ከማን ኣብዚ ዘኽብሮ፣ ዝፈትዎ ዓቢ ስነ ጥበባዊ ዘወንጌል ተኽለ ዝገበራ ሊሎ ትብል ኣላ። ንሳ ፈትዋ እያ። ብጣዕሚ እየ ዝፈትዋ እታ ካራክተር ዋላ ሕጂ። ከም ምንታይ ኮይንካ ኢኻ ሕጂ ብኣ ተዋሲእካ ነርካ? ባባ ሊሎ ገለ እንድዩ፣ እሱ ተቆሚሙ ገለ ዘወንጌል ገይሩ እቲ ሜክኣፕ ገለ ገለ ገለ። ብጣዕሚ እያ ደስ ትብለካ እታ ካስት። እዚ ሽዑ ተላበስካዮ ጠባይ ማለት ባባ ሊሎ ከመይ ዓይነት ጠባያት እዩ ነይሮ? ማለት ከመይ እዩ ነይሩ? ግለጸለይ እስከ ቁሩብ ንዑ። እታ ገጸ ባህሪ ሰበይቱ ትሕምቖ፣ ግን ከኣ ኣብቲ ጎረባብቲ ከኣ ብካራተ ሰናፍ ዘይኮነ ሰብኣይ ገለ እያ ነይራ። ሸኽም እያ ትብል እታ ድራማ። ብዘወንጌል ተኽለ ተደሪሳን ተኣልያን ሳሮን በረኸት ገለ ዝብላ በዓል ቢኒ፣ እታ ዓበይቲ ተዋሳእቲ ኣለውዋ። ኣብኣ ደስ ትብለኒ እያ እሳ ብጣዕሚ። ዋላ ክሪኣ ከለኹ መብዛሕትኦም ቆልዑ ከኣ ክፈትውዋ እዮም። ፈትዋ እያ ኣነ ከኣ እታ ኣከናውና። ገለ ካብቲ ኣብኡ ትደግሞ ዝነበርካ ከተርእየና። ስምዓኒ ተዛረብ። ኣነ ዘረባ ነገር ኣይደልን እየ። እዚ ምጹእ ወድኻ ንወደይ ከም ዝለመጸ ምጥሓን ውቕር ውዒልዎ። ንሱ ከይኣክል ከኣ ብእምኒ ገይሩ ርእሱ ርእሱ እዩ ተርቢዕዎ። ስለዚ ነዚ ወድኻ ተጠንቀቐለይ እየ መጺአ። ኢምፖሲብል ኣይበልኩን። ልክዕ እተን ርእሲ ወደይ ተወቂጥወን ዘሎ ነገራት ከርኢ እሞ ኣነ ኸኣ ልክዕ ከምኣን ገይረ ክወቕጦ። ኦ! ቆልዓ ደኣ እንታይ ገይሩ? መጀመርያ ንስኻ ኢኻ ክትስተኻኸል ዘለካ። ኣፍዚዝካ ንጸኒሕካ ኣነ ከማንሲ ኣትየ ጽቡቕ ገይረ ክርእየካ ጸኒሐ። ሕራይ፣ መርሃዊ፣ እዚ ናይ ባባ ሊሎ ከተርእየኒ ዝጸናሕካ ገጸ ባህርያት ቁሩብ እቲ ሰብኣይ ከም ዝተራእየኒ ማለት እዩ ንዓይ ናብ ጓል ኣንስተይቲ፣ ናይ ጓል ኣንስተይቲ ጠባይ ቁሩብ ዘምሰልስል ኣለዎ ማለት ከምዚ ሲሲልና ንጽውዖ ማለት እዩ። ዋ ዋ ኢታ ወይ ተሰለ ቆልዓ ግረ። ሰላም፣ ሊሎ ይበሃል። እዚ እንዳ ወይዘሮ ኣዜብ ገዛ ሓቀይ? ተጋጊኻ ኣለኻ። እዚ እንዳ ኣቶ ተዛረ እዩ። ወይዘሮ ሊሎ። ኦኬ፣ ኩላትኩም ሓደ። ሰሚዕካ ኣለኻ ብሩኸይ? ምጹ ዝበሃል ቆልዓ ነዚ ትሪኦ ዘለኻ ወደይ ርእሱ ከም ዝለመጸ መጥሓን ኣብ ሸውዓተ ቦታ ውቕር ውዒልዎ። እዚ መጥቃዕቲ እዚ ኸኣ ንሳልሳይ ግዜኡ ኣብ ርእሲ ወደይ ዝፍጸም ዘሎ። ተጋጊኻ ኣለኻ። ምጹ ዝበሃል ቆልዓ የብልናን ኣብዚ። ባባ፣ ባባ፣ ሜሮን ሓወይ እኮ ምጹ እዩ ሳጉ። ልክዕ ብገጽኪ ሰሓት ክኾን። ምናልባት ካብዚ ዛዕባ ክትህርብ ኢልካ ትሓስብ ተለኻ፣ ከም ዘይትህርብ ክነግረካ ይደሊ። ሕጂ እንታይ መወዳእታ እታ ክእዘዘካ? ጸብቕ። ኣነ ብወገነይ ናይ ቃል ስምዒት ኣወዲአ ኣለኹ። ብድሕሪ ሕጂ ንዝመጽእ ኣብ ርእሲ ደቀይ ንዝፍጸም መጥቃዕቲ ክጻወሮ ስለ ዘይክእል፣ ከፍልጦ እየ መጺአ ንምጹ። ደሓን፣ ደሓን። ባዕለይ ኣንበርኪኸ ክውዕል እየ ሎማዓልቲ። ጥራሕ ንዝወድኻ ኬድካ ሕክሞ። ምንብርካኽ ንዓይ እንታይ ክዓብሰለይ? ኣውጻዮ! ወይለ ሕሉፍ። እንታይ ደኣ? ኣብ ቅድመይ ዲኻ ንወደይ ትሃርሞ ደለኻ? ኢምፖሲብል ኣይበልኩን። እንታይ ደኣ? እተን ርእሲ ወደይ ተወቂርወን ዘሎ ቦታታት ከሪአ እሞ፣ ኣብ ዝሓጸረ ግዜ ኸኣ ዕጫ ወደይ ናብኡ ምዃኑ ከፍልጦም እየ። እስከ፣ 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 እስከ። ወደይ ወዲ መን ኮይኑ እዩ ዝውቀር? ወዲ መን ኮይኑ ወደይ ተወቂሩ? ኣይፈልጠካን እየ። ሊላ እኮ እየ። ዋ፣ ኣነ ኸኣ በል ንስሪ እየ። ወይለይ! ቆልዓ ደኣ እንታይ ኣቢሱ? ኣባኻን ዘሎ ጸገም። እንታይ ክገብር እዩ? መጀመርያ ንስኻ ክትስተኻኸል እዩ ዘለካ። ባባ፣ ባባ፣ ባባ ሊሎ እኮ ካራቲስታ እዮም። ተጠንቀቕ፣ ጥራይ ከየሰንኩዑኻ፣ ተጠንቀቕ። ሶሪ፣ ክንድዚ ደኣ ሸውዓተ ፓስታ ስፓጌቲ ሰባቢረ ይውዕል። ሙጅሉሕ። ሊሎ ስፓጌቲ ይበሃል ኣቦ ምጹ። ሕጂ ካብኣ ውጽእ ኢልካ ቁሩብ፣ ዓቢ ሰብኣይ ይኹን ግን፣ ከምዚ ጅግና ሓያል ኮይኑ፣ ዝዛረብ ሰብኣይ ኮይንካ ከተርእየኒ። ሕና ጓር ወዲ ገላሊ ወሳኒ። ሕና ኣንበሳ ቀታል ኣርዮስ። እነን በሉ። ወ ቅልቅል ዝብል ሽፍታ እንተሎ፣ ሃይ ውጻእ! ሃ! ወር! ኦኬ፣ ጽቡቕ። ትፍትንና ኣለኹ መቸም። እነን በሉ። ኣሽምባይ ጽውዮይ፣ እስትንፋሰይ ዝሓለፈቶ እውን የእዛኑ ድራር ዝብኢ ይኹና። ፈገግታ እዩ። ባይታ ዘይዓርፍ ጽውዮ ይጸዊ። ይኣክል! ናተይ! እንተዘይውሒዱ መዓስ ኣይበዝሑን? ብጣዕሚ ኣእሚንካኒ፣ እዚኣ እውን ናብ ፍርሒ ገጸይ ከማን ከይደ ጸኒሐ። ፍትን፣ ፍትን። እዋ፣ ደሓን ኢኻ። መርሃዊ፣ ከም ዝዘርእኻኒ ንስኻ ንነብስኻ ኢኻ ክትምጉስ ዘይትኽእል እምበር፣ ኣነ ከምቲ ዝተዓዘብኩኻ ንኽልቲኤን ጠባያት ኣዚኻ ጽቡቕ እምበር ኣርኢኻኒ። ማዕረ ዝኣምኖ ከማን ኮይነሲ ተመሲጠ ክጥምተካ ጸኒሐ። ተዓዘብትና፣ ድብልዎ ኸኣ፣ ካብዚ ናተይ ብዙሕ ድፍለ ኣይመስለንን። ክብረት ኣለና። ጽቡቕ፣ ሓራይ መርሃዊ። ብጀካ ከምዚ ዓይነት ኮሜዲታት እውን ካልእ ስራሓት ትሰርሕ ኢኻ። ማለት፣ ሜሎድራማ። መሪኖ ኣዝማሪኖ። ገዛይን ገዛኺ ከሎ ማዕዶ ማዕዶ ኣቲ ብሌን ሰበይ ናይ ትቕልቀል እንዶ። Don't touch me, don't touch me, ፊት touch me, ፊት touch me, ቅልቅል እንዶ ትበለኒ። መሪኖ። ሌጋል ኣዝማሪኖ። ኣብ ግጥምን ዜማን ዘለካ ዝንባለኻ ከመይ እዩ? እወ፣ ኣቲ ንስኺ ንፍዕቲ ሓታቲት ኢኺ። ሕጂ ክሳብ ሕጂ ደፊረ ንሰብ ሂበ ኣይፈልጥን። ግን ኣሎ ዝስራሕክዎ። መብዛሕትኡ ግዜ ከኣ ናይ ቀደም ደርፍታት እንድየ ዝሰምዕ፣ ባህ ይብለኒ። ኣብተን ሜሎድራማ ዝሰራሕክወን ከኣ ናይ ሌጀንድ ኣርቲስት፣ ኣምለሰት ኣባይ ኢኻ ትደግም። እወ፣ እቲ ቅድሚት ብዘለዎ ነቲ ደርፊ ማለት ከየበላሸና፣ ገለ ከይገበርና ገለ። መርሓቂ ኣብቲ ግጥሚ ዜማ ኣነ ዝፈተን ከሉ ምስ ደሓን ኢኻ ትፍትን ኢኻ ማለት እዩ ግን። ፈታትን እየ ክሳብ ሕጂ ንሰብ ኣይሃብኩዎን። ግን ሕጂ ከምኡ ተቢዕ እስከ ክቦም እየ እስከ እታ ሓራይ መርሃዊ ስጋዕ ናትካ ትህቦም እስከ በል፣ ክልተ ደርፊ መሪጽካ፣ ሓንቲ ናይ ቀደም ማለት እዩ፣ ከምቲ ክትብለኒ ዝጸናሕካ ትፈቱ ኢኻ ምስማዕ፣ ሓንቲ ኸኣ ዘመናዊት ማለት ናይ ሕጂ እዋን መሪጽካ ክልተ ከተስምዓና። ናይ ካልእ ደረፍቲ? እወ። ወዲ ጥሪዝ መኸታይ ዝበሃል ግበርዮ። ናኳ ክትዘረባ። ምስ ብዙሕ እንታይ ዝበሃል ኦዲየንስና ባዕሉ ምልእልእ ከብሎ እዩ ናይቲ ቴምፖ ናይ ሜጀር ናይ ገለገለ። ወይዛ ጉማየ፣ ወይዛ ጉማየ፣ መጽያ ኢሎማ ብለይቶ ከም ቀደማ። ወይዛ ጉማየ፣ ወይዛ ጉማየ፣ መጽያ ኢሎማ ብለይቶ ከም ቀደማ። ጉማ ሓምራ ላመይ፣ ሓደራ ሓደራ፣ ጉማ ሓምራ ላመይ፣ ሓደራ ሓደራይ፣ ገዛ ክትኣቱ ህውኽቲ እያ ሓምራ፣ ዓረም ከይትኸውን ከይስበር ዕድላ፣ ዓረም ከይትኸውን ከይስበር ዕድላ። ወይዛ ጉማየ፣ ወይዛ ጉማየ፣ መጽያ ኢሎማ ብለይቶ ከም ቀደማ። ብጣዕሚ። ብጣዕሚ። ሸነና በስመራይ ፍቕረየ መዓረይ ትንዕናይ ደሲ ፍቕሪ ተቋደሲ ትንዕናይ ባሰ ብሓንሳብ ንሳሰ ትንዕናይ ማለት ኣሎ ጥዑም ላይ ትንዕናይ ከረን ብሓንሳብ ንሳሰ ቆጽሊ ኣዳም ቆጽሊ ሽላነይ ምሳኺ ምሳኺ ከይዳ ሰውነይ። ሓራይ መርሃዊ፣ ብጀካ እዚ ደርፊ ከም ትፍትን እውን ብዛዕባኻ እንዳ ሓተትኩ ከለኹ ሓደ ነገር ዝሰማዕክዎ ነይሩ። ብዙሕ ፍሉይ ተምሳጥ ዝፈጥሩልካ ጽሑፋት ከም ትጽሕፍን ጥቕስታት እውን ከም ዘለካን እየ ሰሚዐ እሞ፣ ብዛዕባ እዚ ገለ ክትብለኒ። እወ፣ እቲ ጥቕስታት እኳ ዘሎ ደሓን እዩ። እንታይ ዝበሃል እዩ፣ ከምዚ ገለ ተመስጦ ክፈጥረልካ ከሎሲ፣ ካብ ስቕ ኢልካ ትሓልፎ ነቲ እዋን፣ እቲ ቁሩብ ሽርጥጥ ሽርጥጥ ተበልካስ ባህ ይብለካ ወይ ከዓ ንምባል ዝጸሓፍኩዎ እዩ፣ ሓቂ ከለኻ። ሽግርን መከራን ንዝሓለፎ ሰርቲፊኬት ዘይብሉ ዩኒቨርሲቲ ጥልመትን እምነትን እዩ። ነቲ ብማዕዶ ዝዕዘቦ ግን ዶልሺ እዩ ዝመስሎ። እተን መረርቲ ሰዓታት ምስ ሓለፋስ መኣዛ ንፋሰን ዘየቋርጽ ምቁራት መዓልታት ኣለዋ እሞ ትዕግስተኛታት ንኹን። እዚኣ ንተስፋ ማለት እዩ። ሓደ ሓንሳእ መርሃዊ ክሓተካ ስለ ፍቓደኛ እንተኾይንካ። ኦኬ። እዚኣ ክትጽሕፋ ከለኻ ዝኾነ ንዓኻ ነገር እንታይ ኣጋጢሙካ ነይሩ ብህይወትካ? ኣብ ከቢድ እዋን ኮይንካ ዲኻ ጽሒፍካያ ወይስ ኣብ ከመይ ዓይነት ኩነታት ከለኻ ኢኻ ጽሒፍካያ? እወ፣ ማለትሲ ከምዚ ሓደ ሓደ እዋን ኣሎ ገለ ነገር ትኾነሉ ካብ ቁጽጽርካ ወጻኢ ክኸውን ማለት እዩ። ፈቲኻ ተምጽኦ ነገር ኣይኮነን፣ ጸሊእኻ ከኣ ትኣልዮ ነገር ኣይኮነን። እንጂ ናይ ጥዕና ኩነታት ተጋጥመካ እዩ። እንጂ ኣብኡ ኩሉ ነገራት እንታይ ኢኻ ትብሎ ምስ ኮነ ኣዚኻ እንታይ ዝበሃል ትኾን ኢኻ፣ ትናደድ ኢኻ። እንጂ በቃ ንዓ ጸሚምካ ምስ ሓለፍካያ ወይ ከዓ ንዓ ዝሰገርካዮ ገለ ካብ ኮምፒተር ዝመጽእ ነገር እዩ። ትፈትዎ ሰብ ምስ ዝመውት ኣምሪርካ ምንባዕን ምሕዛንን ዘይኮነ፣ ኣበርቲዕኻ ጸሎት ምግባር ይሓይሽ። ገለ ሰባት ንሓቂ ምብዛ ስለ ዝጸልእዋ፣ ሓቂ ዝተዛረበ ሰብ ድቃስ ይኸልኦም። እቲ ሓቀኛ ግን ንምንታይ ሕሱኡስ ፍጹም ኣይግድሶን እዩ። ወያ የካ ኣሪሶምኻ እዮም። ዋ፣ ንዓ ቃላይ በዚ፣ ወይለ። ኣንታ ቃላይ፣ ኣንታ ቃላይ፣ ቃላይ፣ ኣንታ ቃላይ፣ ወይ ኣትዩ፣ ዋይ፣ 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 ዋይ። ደሓን ዶ ውዒልኩም እንዳ ጓንጉል? ዋይ፣ ሓሳዊ፣ ሓደ ጋሽ ንዓይ ነብሰይ ረኺብኒ። ብጣዕሚ ተስፋ ድህብ ጥቕስታት ኣለዋኻ። ንበይንኻ ጥራሕ እንቋዕ ደይሓዝካዮ፣ እንቋዕ ሎማዓንቲ ካፈልካና። ኣይ፣ ደሓን ይጠቅም ተኾይኑስ። ጠቅም እዩ። ሓራይ እምበኣር እሞ ሕጂ ቁሩብ ውጽእ ኢልና ካብኡ ናብቲ ስራሕካ ክንምለስ፣ ኣብ ዝበዝሐ ኮሜዲታትካ ከም ዓቢ ሰብኣይ ኮይንካ ኢኻ፣ ናይ ዓቢ ሰብኣይ ባህርያት ሒዝካ ኢኻ ትዋሳእ። ብኸመይ እዩ እዚ? ባዕልኻ ዲኻ ትመርጾ ወይ ስለምንታይ ትመርጾ? እኮ ገንዘብ ካብ ላዕ እዩ ዝበለ። ከምዚ እናገበርካ ከለኻ ከኣሲ፣ ቤተክርስትያን ኬድካ እንተቆረብካ እንተሰገድካ እንታይ ትርጉም ኣለዎ? ኣብላት፣ ኣየኽብረኩም እየ፣ ይፈትወኩም እየ፣ ብገንዘብ ዝመጸኒ ሰብ ኣይፈቱን እየ፣ እንተዘየምጺኹሞም ግን፣ ህዋ። እወ፣ ጽብቕቲ ሕቶ እንድያ። እዚኣ ኩሉ ሰብ እዩ መብዛሕትኡ ግዜ ዝሓተላ። መንእሰይ ኮንካ እሞ ከመይ መንጋጋ ሒዝካ ገለ? ጽብቕቲ ግን ኮላ እንታይ ዝብል ዘሎ እታ ዝተኽላ፣ እታ መንእሰይ ደም ሲነማ፣ እታ ከመይ ዝበሉ ገለ መለ መዓልታ ጉባል ንብላ። ሕጂ ኣብታ ናይ ኣረጊት ኣብኣ ኮንካ፣ እታ ከመይ ኣለኹም፣ ደሓን ዶ ኣለኹም ገለ ምባል ትሓይሽ። ባዕልኻ ኢኻ ትመርጾ ማለት ድዩ? ከውኒ እሞ ኸዓ፣ ከመይ እሞ ሕጂ ኣነ ኣፍቃሪ ጌርክን ዶ ውሰድኒ? ኣብ ተራ ህይወትካ። ደሓን ዶ ጽብቕተይ፣ ብጣዕሚ ኣነ ብኣኻ ሓሚመ፣ በቃ ደውልለይ ኢኺ፣ ስዊቲ፣ ርኢኺ? እዚ ገጽ እዚ ጽምዋ ዝመስል ገጽ ከመይ ገይረ እየ ክድውል? እቲ ነብስኻ እውን ሓጊዝካ እዩ፣ እቲ ቁመት፣ እቲ ቅጥኒ፣ እቲ ድምጺ። ኣብታ ናይ ኣረጉት ሰብኣ ማኣዲ ሒዝዋ። እሞ ሕጂ ብምሒር ዓቢ ሰብኣይ ኮይንካ ምውሳእካስ ናይ መጻኢ ምስልኻ ገለስ ኦልሬዲስ ድሮስ ኣብ ርእስኻስ ስእሊ ኣለካ ማለት እዩ። ኣይገርመክን? ብጣዕሚ እያ ካልእ እዋን ዝገርመኒ። ሕጂ ኣምላኽ ዕድመን ጥዕናን እንድሕር ሂቡኒስ ወዲ 80 ዓመት ምስ ኮንኩ እንታይ ይመስል ኢለ ኣይጠራጠርን እየ። ምናልባት እንታይ ዝመስሉ ውላድ ይህልዉ ንኾኑ። ይህልዉ ኢልካ ትሓስብ። እቶም ደቀይ ከ ንዓይሲ መኪናን ፕላሶን የውርሱኒ ዶ ኾኑ ኢለ ይሓስብ። እምበር፣ ክሳብ ወዲ 80 ብለክ ኣለኹ። ሹር እንታይ ከም ዝመስል በዓል ኣለኹ። ፍሉጥ እዩ። ካብዚ ንላዕሊ ክዓብር ኣይክእልን። ጠፍእ ዶ ኮይኑ ከም ዘለኹ እዩ። ከይትረጉድ እምበር ምዕባር ትኽንደየና። ጫፍ ክስዓር ምናልባት ይኸውን ዶ ኢለ ይሓስብ ኮይኑ። ኣነስ ረጉድ ዶ ኾን ኣቱም ሰባት። ስጋዕ ሽዑ ንጸንሕ ግበረና ክንርእየካ። ዋ፣ ኣምላኽ መን እዩ? ኣሜን። እሞ ብጀካ እዚ ባዕልኻ ኢኻ ትመርጾ ክትብለን ጸኒሕካ እሞ፣ ሕጂ ኣብ ስራሕ ክትኣቱ ከለኻ፣ ዝኾነ ከም ኮሜድያንሲ መስሓቕ ነገር ኣሎ፣ ደሕርቕ ነገር ኣሎ ከጋጥመካ ዝኽእል። ገለ ካብኡ ከተዕልለኒ። ከም ዝበልክዮ ግን ኣጋጣሚታት ኣሎ ስራሕ። ሓደ እዋን ኣብ ሓደ ዓዲ ከድና፣ ኣብቲ ዓዲ ምስ ከድና፣ እተን ሰበይቲ ብጣዕሚ እዮም ውርፅፅ ቀጣን ሰበይቲ እየን። ንዓይ ንምስላ ገለ በለ። እዋይ፣ ዕፍንቆ እየን እተን ሰበይቲ። እዋይ፣ እዞም ደቀይ መፂኹም፣ እንቋዕ ደሓን መፃኹም። ኣነ ነዚኣ ከመይ ዝበለ ቡን ክንገብረልኩም እየ። ቡን ከይተገብረ ከሎ፣ ካብዚኣ ምንቕ ዝበሃል ነገር የለን። ቡን ክንገብረልኩም እየ፣ ቡን ሰቲኹም ኢኹም ትሰርሑ ትብለና። ሕራይ ገለ ኢልና። ቡን የምፅኣ፣ ነቲ ቡን እንዳምፅኣ ገለ በለ። ዋይ፣ ወይ፣ ኢላ። እቲ ቡን ኣምፅኤስ ሽኮር ደየለ። ነገረ ሰብ ኢና ከይድና። ሽኮር ደሓን። ሽኮር ከምፅእ ኢለን፣ ነዚ ሽኮር ከምፅኣ ነዚ ግን ቦሎ። ኦፍ፣ ኣይ። ደሓን በላ፣ ባዕልና ክንእክቦ ኢና ኢልና፣ እቲ ቡን ኣትዩ ገለ ገለ። ክንሰርሕ፣ ምስራሕ ንሓሸና። ህዝብና ማዕረ ክንድዚ እዩ ክብሪ ዝህቦ ንሓደ ስነ ጥበበኛ። ካብ ዘይብለን ዘን ሰበይቲ ረእየ፣ ጸኒሐን ከዓ፣ ዋእ፣ መግቢ ክትበልዑ ኣለኩም። መግቢ፣ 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 መግቢ ዳ፣ መግቢ ከመይ ንዓኻ ስራሕ ድዩ? መግቢ ክትበልዑ ኣለኩም። ሕራይ ኢልና፣ ጣይታ ኣምጺና ኣለና፣ በሊዕና፣ ኣመስጊናዮም ስራሕ ጀሚርና። ስራሕ ምስ ተጀመረ፣ በቲ ናይቲ ውሻጠ ኮይነን ጥምታ እተን ሰበይቲ ከምዚ ኢለን። ኣብኡ እንታይ እዩ ነይሩ እቲ ስራሕ? መልቀስ ነይሩ። ብጣዕሚ እያ እታ ጓል ክተልቅስ መዓት፣ ኣዝያ እያ ገለ ድምፃ። እያ ትብል። ከምኡ ኢላ ምስ ጀመረት ሰበይቲ፣ እዚ ኩሉ ብርኽቲ ክንሪኣ ጸናሕና፣ ግምጥል ኢላትና። ንጎጎ ኣለትና እንዳ ኣንገዘን ክተልቅስ እንደ። ኣብዚ ገዛ እዚ ኣርባዕተ ከብደይ፣ ኣርባዕተ ከብደይ እየ ቀቢረ። ሕጂ ከምዚ ሓነ ወደይ ክትቀትሉለይ ክተልቅሱ? ኖ፣ ኖ፣ ኣደ ድራማ እዩ። ድራማ ከማን ካልእ ትገብርዎ። ደቂ ሰበይቲ፣ ደቂ ሰበይቲ፣ ደቂ ሰበይቲ። ኣበይ ኣለኹም ዳኣ ንስኹም ዳኣ? ዋ፣ ኖ፣ ኖ፣ ደሓን ክንገድፋ ኢና፣ ደሓን እዚኣ። ንግደፍዋ፣ ኣቋርጽዋ። ሕራይ፣ ሕራይ፣ ደሓን። ብዘይ ብኣኻ ፊኒሽንግ ክንገብራ ንኽእል ኢና። ቀስ ኢልኪ፣ በቃ፣ ቀስ ኢልኪ፣ ቀስ ኢልኪ፣ ቀስ ኢልኪ። ሽፍን ኣቢልኪ ቀስ ኢላ። ጽንሓ። ሰበይቲ ባቢላ። ኣነ ጓል ሂደውራር ኣነ። እንታይ ዝኾንኩም ሰባት ኢኹም ንስኹም? ገዛይ ትገድፉለይ ተኾንኩም። እዛ መልቀስ እያ ተቋርጽዋ። እሞ እሳ ናይ መወዳእታ ናይታ ድራማ ኮይና ብመልቀስ እያ መልቀስ ምውድእ። ሕጂ ኸ እንታይ? ነዚ ሓደ ቆልዓ ክትወስዱኒ? ኣርባዕተ ቆልዓ ከም ዘይቀበርኩ? ኣትናደድ። ባዕልኹም ዝፈልጦ። ገዛይ ትገድፉለይ። ኣነስ ኣምሲሐኩም ቡና ኣንስትየ፣ ሻሂ ቀሪበስ፣ መልቀስ፣ መልቀስ፣ መልቀስ ክደንቆለይ፣ መልቀስ ክደንቆለይ፣ ጀሚሩ። ኦ፣ ሬሳ ኣደ ኢልና እታ ድራማ ንኸይወዳእና፣ ናይ ኣንገዲፍና ኣብ ካልእ ዓዲ ከይድና ቀጺልና። ዝኾነ መዓልቲ ስራሕና ፊኒሽንግ ከይገበርና ከይድና። ተወዲኣ ዶ መወዳእታ? ካልእ ዓዲ ከይድና ወዲእና ኢና። ከም ሰብ ኣጋጣሚ ነው። ንሕጂን ንመጻኢን ዘዳለኻዮ ስራሓት ኣሎ መስለኒ። ከመይ እዩ ዝመስል? እንታይ ዓይነት መደባት እዩ ዘለካ? ሕጂ ዳ ገለገለ ዝሓሰብናዮ ንውሕ ዝበለ ስራሓት ኣሎ። ንዕኡ ክንሰርሖ፣ ካልእ ከዓ ኣብ መደባት ዘሎ ነገራት ክነጻፍፎ፣ ገለገለ ምስቶም ብጾተይ፣ ምስቶም ዝሕግዙኒ፣ ዘተባብዑኒ መሳርሕተይ ኮይንና ከዓ ክንተሓሓዞ ምዃኑ እያ ክገልጽ ዝደሊ። ንሓንቲ ጽቡቕ ዕድል በል ኣብዚ ናይ መጻኢ ስራሕካ እውን። እሞ፣ እዚኣ ከዓ እሞ ካብቲ ኣብ ውልቃዊ ህይወትካ ኣትያ ክብለካ ዝጸናሕኩ መሊሰ እየ ክኣቱ። መሊሰ እየ ናብቲ ውልቃዊ ህይወትካ ኣትያ ክሓተካ። መሊሰ ክኣቱ። መርሃዊ፣ ሕራይ እስኪ በል እተዊ። እዚኣ ሕቶ እዚኣ፣ ርግጸኛ እየ ተዓዘብትና እውን፣ ክሓቱኻ ክህንጠዩ ጸኒሖም ምኾኑ እዮም። መሲልካ ዶ? ወይ መሲልካ ዲኻ? መሲልካ ዶ? መሲልካ ዶ ትብል ዘረባ፣ ዓባይ ዘረባ እያ፣ ብጣዕሚ ጽቡቕቲ ነገር እያ። እንታይ፣ ቅድም ንእሽተይ ስለ ዝነበርካ ይርዳእካኒ። ሕጂ ግን ዳርጋ ኣብ 30ን ገለን ምስ ተጋማገምካስ ትዝክሮ ኢኻ። ዋይ፣ እታ ሕጂ ስባ ገለ ቆልዑስ ውልድ ውልድ ኣቢልካ፣ ታታ፣ እታ ወዲ ሰበይቲ፣ እስኪ ገለ ገለ ክትብል ደስ ይብለካ። ኣይገበርናዮን። መዓልቱ ይኣኽለን፣ ኣምላኽ በቲ ዝበሎ መዓልቲ ክኸውን ምዃኑ ይኣምን እየ። ሕራይ መርሃዊ፣ ከም ስነ ጥበበኛ፣ ትፈልጦ ኢኻ ንስኻ ጽቡቕ ጌርካ። ዝኾነ ስራሕ ክትዝርግሕ ከለኻ ካብ ተዓዘብቲ ዝኾነ ርእይቶ ወይ ዝኾነ ህየሳ ይመጸካ እዩ። ንስኻ ከም መርሃዊ ግን ብሓፈሻ ካብ ተዓዘብቲ ዝመጽእ ነቕፌታ ከመይ ክኸውን ኣለዎ ትብል? ምንቃፍ ማለት ምጽራፍ ማለት ኣይኮነን። ምንቃፍ ማለት ምእራም ማለት እዩ። ስራ ቢላ ክገልጾ ቅድሚ ሕጂ ብዙሕ ስለ ዘይተለምደ ዝነበረ ኣብዚ እዋን ገለገለ ነገራት ኣሎ። እቶም ከምኡ ዝገብሩ ሰባት ኣዝዮም ክተባብዑ ዘለዎም ሰባት እዮም በዚ ኣጋጣሚ እዚ ማለት እዩ። ንምንታይ እዩ ንሓደ ክብጻሕ ዘለዎ ደረጃ እንድሕር ኣሎ ኮይኑ ኩሉ ግዜ እንዳተኣራረምካን እንዳተመላላእካን ኢኻ ክትከይድ ዘለካ። ኣብ ርእሲኡ ግን እቲ ዝመጽእ ነቐፌታ ንዓኻ ዘበርትዓካ ዘስርሓካ ደኣ ይኸውን ዘሎ እምበር ንዓኻ እንድሕር ዝመሰካ ክኸውን ከኣ የብሉን። ሕጂ ኣብዚታት ንኽልቲኡ ሚዛናዊ ነገር ጌርካ ርኢኻ ተዝኸይድ ጽቡቕ ነይሩ። ካልእ እቶም ዝነቕፉ ሰባት ንፉዓት ብጣዕሚ ቀጽልዎ። ኣነ ብናተይ ከምኡ እየ ዝብል። ንምንታይ ተነቒፍካ ጽራዕራዕ ክብለካ የብሉን። ግድን ኢኻ ስራሕ ኢኻ እንዲኻ ጠጠው ዘይሰርሐ ሰብ እኮ እዩ ዘይጋገ። ዝሰርሐ ሰብ ግን ይጋገ እዩ። ስለዚ ሓሊፍ ብዘለዎ ነቲ ስነ ጥበበኛ ከዓ ክቕጽል ብዝኽእሎ መጠን እቲ ነገራት እናተመቻቸአ ምስ ከደ ምስ ግዜ ከዓ ልምዲ ናይ ከምኡ እንዳዓበየ ምስ መፀ ከዓ ዝያዳ ብሉፅን ፅፉፍ ወይ ከዓ ተወዳዳሪ ዝኾነ ስራሓት ክሰርሕ ከም ዝኽእል ንፈልጥ። እቶም ግዜኦም ወፍዮም ሰባት ርእይቶ ኣብ ምሃብ ዝነጥፉ ኣብ ዘለዉ ኦድየንስና ከዓ እዚ ኣጋጣሚ እዚ ብሽም ህድሞና ነባሪት ከመስግኖም እፈቱ። ብዘይ ንሶም ንሕና ሰርሕ ዝደፍኣና የለን። ነቐፌታ ናቶም፣ ናቶም ናእዳ፣ ናቶም እንታይ ዝበሃል ገለ እሱ እዩ ኢሞሽናል ዝገብረካ። ሓራይ እሞ መርሃዊ፣ ቅድሚ ኣብ ምዝዛምና ኢና ዘለና፣ ኣብ መደብና ምዝዛም ኢና በፂሕና ዘለና። ቅድሚ ናብ መወዳእታ ምስጋርና ግን 10 ሃንደበታውያን ሕቶታት ክሓተካ እየ። ፅቡቕ። ካብዘን 10 ሕቶታት ግን ሓሙሽተ ብዕጫ ኣልዒልካ ክትምልሰለይ ኢኻ። እሞ ኦኬ። እንካ ካብዚ ኣልዕል ባዕልኻ። ፅቡቕ፣ ፅቡቕ ሕቶ። ኣነ እኳ ሕቶ ናይ ምምላስ እንታይ ዝበሃል የብለይን፣ ግን ደሓን ቀጢን ቀላይ እዩ ዝብል እሞ፣ ቀጢን ቀላይ ዝብል እሞ መኹባዕቲ መግቢ ከመይ ኢኻ ትህልኽ? ንኣብነት ፋታ ምስ ክንደይ ባኒ ትበልዕ? ጽቡቕቲ ሕቶ እያ ብጣዕሚ። ቀጢን ቀላይ ዝበሃል፣ ቀጢን ቀላይ ዝኾነ እዩ ዝውሕጦ። ደሓን ኣለና ኢልካ ሰለስተ ኣርባዕተ ምራን እዩ ዘእቱ ንታሕቲ። ደሓን እዩ መግቢ ፋታ ተልክንስ ክሳብ ምስ ሽዱሽተ ክድህኾ ክኽእል እየ። ይበልዕኒ እየ፣ ገለ መለ ኢለ ከዓ ቀልዓለም ኣይገብርን እየ። ፍትፉተ ድኩረ እየ። ክዳንቲ ዝበሃል ክሳብ ምስ ሽዱሽተ ክበልዕ ክኽእል እየ። ተረጋጊኤ ማለት እዩ። ሸውሃትካስ ክፉት እዩ። ክፉት እዩ ሸውሃተ፣ ክፉት። ጽቡቕ፣ ጽቡቕ። ክፉት። ተዓጽዩ ይፈልጥን። ጽቡቕ። ኣራይ፣ ንቅጽል። ሓራይ፣ ካልኣይቲ ሕቶ ሓሙሽተ። ኦኬ። ተድንቖ ኮሜድያን መን እዩ? እዚኣ ተራር ሕቶ እንድያ። ብሓፈሽኡ ኣነ ንኹሎም የድንቖም እየ፣ ንኹሎም ብምሉኦም ማለት እዩ። ብፍላይ ኣብ ዓውዲ ኮሜዲ ዝሰርሑ ሰባት ምስ ኩሉ ነገር ኣረኣኢኻ ገለ መለ ገለ ብጣዕሚ የድንቖ። ኣሜነ ዝበሃል ኮሜድያን ሕጂ እኳ ኣብ እንታይ ከም ዘለዎ ነዊሕ ዓመት ኮይኑ ገለ ምስ ስነ ጥበባዊ ሓጎስ ወልደገብረ ሱዚኒኖ ዝሰርሕ ዝነበረ እዩ። ካልእ ንማዕበል ወልደገርግሽ ኣያታትናን መምሃራናን እዮም ደጊሞም ካብቲ ናይ ዓውዲ ኮሜዲ ተመሊሶም ገለ ስራሕ ክርኢ ከኣ። ኣብ ዘለኹሞ ዕድመን ጥዕናን። ኣነ እውን ማዕበልን ኣሚነን ተመሊሶም ናብ ስራሕ ማለት እዩ። ምሳኻ ዝኾነ ዝሰራሕኩሞ ስራሕ ክርኢ ተስፋ ገብር። ሳልሰይቲ ሕቶ ብል። እሺ እንግዲህ ኣታ ኣታ ኾንኩም ኣታ ኣታ ሕጂ ኣቃሊዕኹምና ማለት እዩ። እንታይ ትብል ኣላ እዚኣ ኸዓ ደሓን እያ፣ ቀላል እያ ብዙሕ። እዚ ኣታ ክንቀይራ እዚኣሲ? እንታይ ከም ዝሓዝካስ ኣይፈለጥኩን እምበር ምቐየርኩልካ። ዋእ። ሰኺርካ ዝገበርካዮ ዘሕፍረካ ነገር እንታይ ትዝክር? ኣጋጣሚ እንዳገሽኩ ከለኹ ኣብ ሓደ ዓዲ ንኸረን፣ እዚ ኣጋጣሚ እዚ ኸረን ካልኣይቲ ዓዲ እያ ንዓይ ካብ ኣስመራ። መብዛሕትኡ ዝሓለፈ 10 ዓመት ኣብ ከረን ኣስመራ እንዳበልኩ ኣሕሊፈ፣ ፈትዋ እየ ንኸረን። ዓንሰባታት ማይ ዛራ ንኸረን ክኸይድ ኢለ በቃ በዓል ተክለዛን ምስ ወረድኩ ኣብኡ ኮፍ ኢልና ሓደን ክልተን ሓደን ክልተን ሓደን ክልተን ሓደን ክልተን ኢልና ምስ ሰብ እቲ ኣውቶቡስ ብምሉኡ መዋስኢ ክዳን እዮም ልኢኾም ነይሮም። ናይ ጦር ሰራዊት መዋስኢ ክዳን እዩ። መዓት መዋስኢ ክዳውንቲ ሒዛቶ ከይዳ እታ ኣውቶቡስ። ገለ ተበልካ ኣውቶቡስ መስክር እቲኦም ከ ድብሉ ኣበይ ኣለኻ? ዋ፣ እታ እንታይ እዩ ዝግብሮ እታ ወይ ሓዲረ ገለ መለ ገለ። ግደፍዮ፣ ከም ሽዑ ገይረ ነዘን ንኣሽቱ ሓራት ኣየበልኩን። በቃ ዝሓለፈቶ እዚኣ እያ። ንዘባሂቱ ኢኻ እቲ መሬት ናይ ሰዓት 6 ናይ ምሸት። ዋእ፣ ዓውለዳ ተባሂሉ መቸም ደሊና፣ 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 ደሊና። ኣብቲ ናይ እንዳ ኣውቶቡስ ሓደ ሰብ ኣጽኒሕዎ ኣጋጣሚ ከምዚ ከምዚ ዝበለ ጽዒንዎ ነይሩ ገለ ከምዚ ወሲዶ። እዚኣ ሕጂ ተብለኒ። ኣብ ግዜኡ ደሞ ተጠቒምኩምሉ ትብላ? እወ፣ ረኺብናዮ። ቅድሚኡ ግን ብዙሕ ሸቐልቀል ነይሩ። ደሓር እንታይ ክትገብር እታ ኣውቶቡስ ገዲፋትካ ሳብ ተኺዳ ነርካ ገለ። እወ፣ ኣብቲ እንዳ ባር ነይሩ። ኣብ እንዳ ባር ነርካ። ምኹም እንታይ እዚ ንብረት እዚ ጽባሕ ንግሆ ስኻ ተምጽኦ ገለ። ሕጂ ከምኡታት ብዙሕ ነይሩ። ወጠጥ ደሓን እያ፣ እዚኣ ይክራ። እታ ተብለን ነገር። ኣረ፣ ቀጽል። ቀጽል። ደሓን ዝኾነት ሕቶ ግበራ እዚኣ። ሎማዓንቲ ሲ ወዲእኹምና ኢኹም። ጓሕጒሕኹምና እታ። ሕጂ ኣብ ፍቕራዊ ህይወትካ ክንደይ ሚእታዊት ዕዉት ነይሩ? ኣብ ፍቕራዊ ህይወትካ ክንደይ ሚእታዊት ዕዉት ነይሩ ኢልካ ትግምግም? ደሓን እዩ። ዝኾነ እንታይ ዶ፣ ከምዚ ኣብቲ ስነ ጥበብ ስለ ንእሽተይ ንእሽተይ ትነጥፍ፣ ምስ ብዙሓት ኢኻ ትኸይድ። ኣብቲ ዝፍቕርኻ ጣዕሚ መዓት እዩ። ምስ ሕጂ ገለ ገለ ኸኣ ኣሎኻ። ቤላ ተረዳዲእኻ ከለኻስ ምስ ሓንቲ ተብራሾ ትኸይድ ምስ መሳርሕትኻ ገለ መለ ከምኡ ይመስላ። ምሻሎ ከምዚ ዘይሓሰብካዮን ዘይገመትካዮን ነገራት ከጋጥመካ ገለ መለ። ሓደ ክትውድኦ እናሓሰብካ ከለኻ ነገራት ፋሕፋሕ ብል ዘይኮን ነገር። ንስኽን ከኣ ክትቅየማ መዓት ኢኻ። ሕጂ ደሓን እዩ። ሚእታዊት ክንነጻጸር ከሎስ ደሓን እዩ። 50 ሚእታዊት ዕዉት ኣይኮነን፣ 50 ሚእታዊት ከኣ ዕዉት እዩ። ሕጂ ግን ክንዕውቶ ኢና ዝገበርና ጌርና። እዋ፣ ክትዕውቶ ኣለካ፣ ሓዳርካ ጌርካ። ክንዕውቶ ኢና። ክትምርዖ ከኣ ክንርእየካ እባ። ኣይግድን። ሓራይ በል መርሃዊ፣ ጥዑም ጥዑም ስለ ክትምልሰልና ዝጸናሕካሲ፣ ባዕለይ ከም ህያብ ሓንቲ ቦነስ ክህበካ እሞ ሓንቲ ሕቶ መልሰልና። እዛ ቦናስኩም እሞ እታ ራእይ በል እስኪ። ቦናስ ኢልኩም ዳ ቦቶ ከይተትርፉና እምበሪ። ሕጂ ርኢኺ? እዚኣ ብጣዕሚ ጽብቕቲ። ከምዚ ሕቶ እዚ ይዳለው ኢለኩም እኮ። መርሃዊ ብሰለስተ ቃላት ግለጾ። እዋእ፣ ንነብስኻ እኳ ሰብ ክገልጸካ እንዲ ጽቡቕ። ግለጾ ካብ በልኩምኒ ግን ኣነ ከም መርሃዊ ብዙሕ ሓራቕ ኣይኮንኩን። ኣብ ሓደ ዝኣምነሉ ነገር እንድሕር ኣሎ ኮይኑ ከኣ ክሳብ መወዳእታ ዝኸይድ ደንጋጸ እየ ከኣ። ሕራይ መርሃዊ፣ ቅድሚ ምውዳእና ዝኾነ ዝተረፈ ነገር ኣሎ ትብሎ ነገር እንተሎ ክትምልኦ፣ ወይ እውን ከተመስግኖም ትደሊ ሰባት እንድሕር ደኣ ሃልዮም ዕድል ክበካ። ከመስግኖም ዝደሊ ሰባት እንተሎ፣ መጀመርያ ልዑል እግዚኣብሔር ኣምላኽ ዕድመን ጥዕናን ሂቡ ክሳብ እዚ ዕለት እዚ ነዚ ንኣሽቱ ንኣሽቱ ስራሕቲ ንኽሰርሕ ዕድመን ጥዕናን ሂቡ ስለ ዘጽንሓኒ ተመስገን የመስግኖ። ካልእ ንኽብርቲ ወላዲተይ ወይዘሮ ኣብርሃጽዮን ገብረኣብ ዓንዶም በዚ ኣጋጣሚ እዚ ከመስግና ደሊ። ኩለንትና እያ ንዓይ። ካልእ ንኹሎም መሳርሕተይ ማለት እዩ፣ ንቶም መዋስእተይ ካብ ዝዓበዩ ክሳብ ዝነኣሱ፣ እዝን እትን ከይበልኩ፣ በያን ኑር፣ ሑሴን ቡሽ፣ ቪላ፣ ሄለን ተስፋይ፣ ኣቤል ሃይሉ፣ ብምሉኦም ማለት እዩ። እዝን እዝን ከይበልናስ ንኹሎም፣ ንካሜራማን ሜሮን ጸጋይ፣ ጽጋባ፣ ንኤዲተራት ማቲ፣ ይሙን፣ ፔተር፣ ሕሩይ፣ ንብምሉኦም ህድሞና ቲም፣ ንበዓል ሮቤል ካሜራማን፣ እዚ ኣጋጣሚ እዚ የመስግኖም። ኣጆኹም ንቐጽል፣ ንኺድ። እቲ ዝጸበቐን ዝወርጸጸን ከኣ ክንሰርሕ ብጣዕሚ ምሉእ ተስፋ እየ። የመስግነኩም። ሕራይ ክቡራት ተኸታተልትና፣ ምስ ስነ ጥበበኛ መርሃዊ ተኸስተ ዝገበርናዮ ጻንሒት እዚ እዩ ነይሩ። ኣብ መደብና ትካልኩም ይኹን ፍርያትኩም ከተወዓውዑ ምስ ትደልዩ፣ ከምቲ ልሙድ ባብና ርሑብ እዩ። ኣብ ቀጻሊ ብኻልእ ትሕዝቶ ስጋብ ንምለሰኩም፣ ሰላም ቅነ ንኹልና። ጠመት ነዋሕ ቁመት ኣሚና ዝጠለመት። ውይ፣ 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 ኣየየየ፣ ውይ። ንቡር እንድዩ ጥልመት ግን ዓቐን ኣለዎ። ደመት፣ ደመት፣ እቲ እኳ ክሳብ ሞት ቃንዛ ተኽዎ። ደመት፣ ደመት፣ ግደፍ እባ ደመት ኣቲ ደመት። ደመት፣ ደመት፣ ሓጺበ